ካብ ምልኪ ናብ ዲሞክራሲ እምረታዊ መቃን ሓርነት ጸሓፊ ጅንሻ ትርጉም ዳንኤል ሊስን መእተዊ ንብዙሕ ዓመታት ዘተሓሳስበኒ ዝነበረ ጉዳይ ህዝብታት ከመይ ገይሮም ንምልኪ ይከላኸልዎ ወይ ድማ ይስዕርዎ ዝብል እዩ። እዚ ድማ ካብቲ ሰባት ብኸምኦም ዝበሉ ስርዓታት ክዕብለሉን ክጠፍኡን የብሎምን ዝብል እምነት ዝተበገሰ እዩ። እዚ እምነት እዚ ሓይሊ ዝረኸበ ብዛዕባ ሓርነት ደቂ ሰባት ባህር መልእኽቲ ካብ ኣሪስቶተል ክሳብ ትንተና ገበቲ ስርዓታት ከምኡውን ብዛዕባ ታሪክ ምልካውያን ስርዓታት ብፍላይ ድማ ስርዓታት ናዝን ስታሊንን ምስ ኣንበብኩ እዩ። ኣብ ዝሓለፈ ዓመታት ኣብ ትሕቲ ስርዓት ናዚ ዝነበሩን ዝተሰቐዩን ካብ ማዓስከራት ህልቂ ዝደሓኑ ከይተረፈ ክፈልጥ ዕድል ረኺበ እየ። ኣብ ኖርዌይ ንፋሽስታዊ ስርዓት ዝተቃወሙን ዝደሓኑን ረኺበ ብዛዕባ ዝጠፍኡ ሰሚዐ። ካብ መጻወድያን ናዚ ምስ ዘምለጡ ኣይሁዳውያን ዘደሓኖም ሰባትን ተሰራሪበ። ብዛዕባ ብዝተፈላለየ ሃገራት ዝግበር ሽበራዊ ገዛዝ ኣዲስነት ካብ ሰባት ዘይኮነስ ብዝያዳ ካብ መጽሓፍቲ የፈሊጠ። እዞም ስርዓታት እዚኣቶም ዝፈጠርዎ ራዕዲ ፍሉይን ተንካፍን ኮይኑ ረኺበ እዩ። ምኽንያቱ እቶም ምልካውያን ስርዓታት ንባዕሎም ብስምቲ ዝካየድ ዝነበረ ቃልሲ ንሓርነት ካብ ምዝመዛን ጭኮናን ዝተጋህዱ ድቦላታት ብምንባሩ ኣብ ዝቐረባ 10 ዓመታት ሓቀኛ መልክዕ ናይ ዘመንና ምልካውያን ስርዓታት ክጋህዝ ዝኸኣለ ብሰንኪ ካብተን ብምልካውያን ስርዓታት ዝመሓደራ ሃገራት ከም በዓል ፓናማ፣ ፖላንድ፣ ቺለ፣ ቲቤትን በርማን ዝመፁ ሰባት እዩ። እቶም ኣንጻር ጎቦት ኣዴስነት ቻይና ዝተቓለሱ ቲቤታውያን እቶም ኣብ 1991 ብኣኽረርቲ ዝተወጠነ ዕልዋ መንግስቲ ዘፍሸሉ ርሳውያን ከምኡውን እቶም ብዘይጎነፃዊ ገባብ ናብ ወተሃደራዊ ኣገዛዝኣ ኣይንምለስን ኢሎም ዝመከቱ ደቂ ታይ ብዛዕባ ውሽጣዊ እንታይነት መልእኽቲ ብዙሕ ምህሮ ኣስኒቖምን እዩ። ዝኽሪ ናይቲ ብምሕር ጭካነ ዝተኸዝተቖጥዐ ነድርን በቲ ሓደ ወገን መስተንክራዊ ጅግንነት ናይቶም ተቓለስቲ ድማ በቲ ካልእ ወገን በቲ ናብ ዝተፈላለየ ቦታታት ዘካየድክዎ ጉዕዞ መሊሱ ደሚቑ ኣሰር ናይቲ ዝተሰግረ መሰናኽላትን ኣብያ ናይቶም ዘይተሰዓዱ ህዝብታትን ገና ኣይጠፍአን። ዝበጻሕክዎ ቦታታት ፓናማ ኣብ ትሕቲ ግዝኣት ኖርዌጋ፣ ቤላሩስ ሊትዌና ኣብ ትሕቲ ግዝኣት ሶቪየት፣ ኣብ ቤጂን ዝርከብ ኣደባባይ ቲያናንመን ኣብ እዋን ሰላማዊ ሰልፊ ንሓርነት ተድራዓት መካይን ንመጀመርያ ግዜ ዝጣሕሰ ሰቕላ ተካሊት ለይትን ከምኡውን ኣብ ጫካታት ሓራ መሬት በርማ ዝርከብ ቤት ጽሕፈት ዴሞክራስያዊ ተቃውሞ ማኔርፕላው ይርከቡ። ኣብ ገለ እዋናት ዜጋታት ዝወደቑሉ ቦታታት ንኣብነት ኣብ ቪልኑስ ዝርከብ መደበር ቴሌቭዥንን መካነ መቓብርን፣ ኣብ ሪጋ ዝርከብ ህዝቢ ዝተረሸኑሉ ኣደባባይ፣ ኣብ ሰሜን ኢጣልያ ዝርከብ ፋሽስታውያን ንተቃወምቲ ብመስርዕ ዝረሸኑሉ ማእከል ፌሬራ ከምኡውን ኣብ ማኔርፕላው ዝርከብ ናይ መንእሰያት መካነ መቓብር በፂሐ። እቲ ዘሕዝን ነገር መልእኽቲ ኩሎም ከም ዝበለ ዕንወትን ሞትን ገዲፎም እዮም ዝኽእሉ። ካብ ስክፍታን ተመክሮን ብምብጋስ ንምልኪ ምክልኻሉ ይከኣል እዩ። ብዘይ ምፍሳስ ደምሕድሕድን ጥፋኣትን ዕዉት ቃልሲ ኣንጻር ምልኪ ክግበር ይከኣል እዩ። መልእኽቲ ክጠፍኡን ካብ ዕንኦም ድማ ካልኦት ከም ዘይበቕሉ ክግበርን ይከኣል እዩ ዝብል ተስፋው ሓሳብ ኣማዕቢሉ መልእኽቲ ብዝወሓደ ስቃይን ክሳራን ህይወት ከምኡውን ብውፅኢታውን ዕዉትን መንገዲ ብኸመይ ክእለዩ ከም ዝኽእሉ ብጥንቃቐ ክምርምር ፈቲነ። ነዚ ምርምር ንምክያድ ኣብ ዝሓለፈ ዓመታት ዘካየድክዎ መጽናዕትታት ብዛዕባ ምልካውያን ስርዓታት፣ ምንቅስቓሳት ተቃውሞ፣ ሰውራታት፣ ፖለቲካዊ ተሓሳስባታት፣ መንግስታዊ ስርዓታት ብፍላይ ከዓ ንኹንነታዊ ዘይገነፃዊ ቃልሲ ምርኩስ ገይረ ተበጊሰ። እዚ መጽሓፍ ናቱ ውፅኢት እዩ። ፍጹም ከም ዘይኮነ ርግፀኛ እዩ። እንተኾነ ግን ሓያልን ውፅኢታውን ምንቅስቓስ ሓርነታ ምውዳብ ከም መምርሒ ከገልግል ዝኽእል ኣበርክቶ ይህልዎ ይኸውን ዝብል እምነት ኣለኒ። ኣተኩሮ ናይቲ መጽሓፍ እዚ መልእኽቲ ከመይ ጌርካ ይሰዓሩ ካልኦት ከይትንስኡኸ ብኸመይ ንቋፃፀሮም ኣብ ዝብል ሓፈሻዊ ነጥቢ ዘዳሃበ ክኸውን ግድን እዩ። ንሓንቲ ዝተወሰነት ሃገር ከገልግል ዝኽእል ዝርዝራዊ ትንታነ ወይ ፍሉጥ ፈውሲ ክሕብር ዓቕሚ የብለይ። ይኹን እምበር እዚ ሓፈሻዊ መብርሂ ነቶም ኣብ ብዙሓት ሃገራት ዘለዉ ንኹንነት ምልኪ ዝገጥሙ ውፅዓት ህዝብታት ሓጋዚ ዝብል ተስፋ ኣሉኒ። ተቐባልነት ናይዚ ትንተናዝን ቀሪቡ ዘሎ ለበዋታትን ምስ ኩነታቶም እናዛመዱ ብምርኣይ ኣብቲ ዘካይድዎ ሓርነታዊ ቃልሲ ብኸመይ ይጥቀምሉ ምምርማር ከድልዮም። እዚ ጽሑፍ ኣብ መጽሓፍ ንዝተገብረለይ ሓያሉ ሓገዛት ከመስግን ሓላፍነት ኣለኒ። ፍሉይ ተሓጋጋዜ ብሩስ ጀንኪንስ ዘይነዓቕ ኣበርክቶ ይወፊዩ ጸገማት ኣላልዩ ብትሕዝቶኣዊ መልክዕ ኣቕሪቦም ንኸበድቲ ሓሳባት ብፍላይ ስትራቴጂ ዝምልከት ከምኡውን ናይ ሕትመትን ምምሕያሽን ቅርጻዊ ሰራርሓን
بتكراتن بلحتن رئيتوتات أسن يقريبهم ستيفن كودي أبن بابن مقرمتان نزقبرو حاجة زمسكنو دكتور كريستوفر كروغلر روبرت هيلفينن بأزي تقامن مخرن نقافيتان تحقاقيزو بزعب أفريقيا وأرستات دكتور هيزل ماكفيرسون بزعب أرستات لاتين أمريكا دما دكتور باتريشيا باركمان حبريت أسني أمي إذا صحفزي كاب ستتقسى لقاس حاجزات بزح كسيب كوان تخونه نستقلس تنتانتاتن استبس حمدم دمتاتاتن جن أنا تراي حلاف ناس وستر أبز قريب يزلخ مسنعتي ملخت بقليلو بزي زخونه قصارخو قدي يقولين زبل جمت فاسيمو يبلين زخونه عينت كالسي حلخلخات كساراتاتن اللو سلا زخونه كالسا أنصار ملختون كسارخو اللو جدني زتنتنازي مرحتو تقامو بتزامادي درجة خساراتاتهم ندقنسو نحايلهم بقد معنات كتقوملو زخلو سلتتات أمللاي درخيت كونهم خليو زبل تسفالوني إذا مصنعت زي حدا ملكاو سرعات مستوجدة كالو كل سأجمع دما يوجد زي سمع ترجم مبلون ودقتني حدا سرعات ما لنا أي زنب وكذا نمتفق كالو ملك عج كونا نقفعن نمهنات معروي كتواي بوليتيكان محبران زمدناتات نتوسع خسرحن سعرن باب زروحي إزي ملك بخميك السعر خلز بالحساب أقرب يزرلقو حسير مصنعتي ثبات كابج كونا عبلان حران مغان أبزا كايدو وسعري حقا زخون تسفاي قدر جنشا شدشت تكمتي شحنت شعاتي ميتن تسعان سلستان تقوام ألبرت أنستاين غورانا نيوبري 420 شعاتن بوسطن ماشاشتس معراف حادث أبزا حلف عمتات بزاحت ملكوين سرعاتات ناي وزا ناي وشت المبقل زنبرم استودبن انبلي زبلن حزبي مسكوت أمام وديقوم ويدما سنكل كليلومي صناعاتن زي نقنقون مسيلهم كواير رأين تنورو قلياتهم سي نسوا هذا بوليتيكاوي طبعا محبران أبي حزبي كسورو ويكالو كاب شحن شعات ميتن سمانيانات حزب بسرع عبلالي زي قونس أو حزبا أبي إستونيا لاتفيا ليتوينيا بولاند مبرق جرمن تشيكوسلوفاكيا سلوفينيا ماداغاسكار مالي بوليفيا فيليبينس ملغت سرعاتات وديقومي زي قونس أو تقامو أبعال نيبال زامبيا دوب كوريا تشيلي أرجنتينا هيتي برازيل يوروغاي مالاوي تايلاند بلغاريا هنغاري زاير نيجيريان كالوتن حياد بوتاتات حبرت سوبيت نبرن نتناينا حسش شنشعات ميتن ناخرر تفتن علوا منغستي أمشال بستاوتا ترى مالتي زي قونس أو تقامو المسرح ديمقراطيونت نهرو سيخولي بزي كاز بوليتيكا أبيا أب چاينان برمان تيبيتنون أبزو قرب عمتات تراي ولا كوا نوتم زلو ملكاوين سرعاتات ويقوطاتات مختمتا خقبر لهم تزيك على حزب عالم بارباراونت نايتهم چوقون تسرعاتات نخفلتو غن حقيزي نت حزب دما وحلول تمكرو أصنيقو ودكت ملكاوين سرعاتات نخلو صقمات نايتن استطاس هاجرات كم دخنت جبن بيروقراسياو زي سلوطنت كبابياو عنو زامسلو حدقتا چوقونا ايوجدن انتخونه جن سغايناي قدايا تقليلو بزبلص بوليتيكاو ديمقراسي ولقاو حرنتن محبراو فتحن انداغ مهنصت بابارحي سيتودد زق أبز حلفة 10 عامات عالمنا ناب ديمقراطياويتن حرنتن زغنع غعزوتات تراي فريدم هاوس تبعله بزعبا بوليتيكاو مسلاتن سيفيلاو حرنتن عامتاوي أغوراو صبصاب زقرب تكال بزحبرو مسرت أبز زحلفة 10 عامات قطر نايتن بحارة زفلت هاجرات عالم أعريو كم زوسقي أبش حنجعات ميتن 83 كم أبنت 55 حرا 76 حوس حرا 64 زي حرا هاجرات نيرا أبش حنجعات ميتن 93 75 هاجرات حرا 73 هاجرات حوس حرا زي حرا هاجرات كن 38 تراي تريفن إذا أونتاو أسرقن ببزحنايتهم كساب حجي أبزحت ملكاو هنا زركوبو هزبي كي تسألو يترفن أبتقرش عن جعات ميتن 93 30 حدا ميتايت كاب 5.45 بليون هزب عالم أبت زي حرا زبال هاجراتن جزءاتاتن ينبرنيو إتن زي حرا تباهيلن تمديبن زلوا 38 هاجرات 12 جزءاتاتن كم بعل برمان سودان زا مثلا بوتا دراو مركز المحاضرة كم سعود عربن بوتان زا مثلا بلومداوي زوداو سرعات المحاضرة كم بعل چاينا عراق سمين كوريان زا مثلا بعبلتي بوليتيكاين سلطات المحاضرة كم بعل تيبت مبراق تيمورن زا مثلا بناي وصا حيلتات المحاضرة قالين كا أمرغ مسجار زركباي لومي بزاحت هاجرات أب قلطوف بوليتيكاوي قطوباوي محبراون كنا تلوطي يركبا ولو كاب زحلف 10 عامات قطر نايتن حرا هاجرات توسخه بأنصارتي استخسته قلطوف نايلوط مرغ بزاحت هاجرات
بحدش زملكعو ملكاو سرعتات ناي متكع حدقا كنصلالو نخيل وتهدراو جانداتات تقوم زعبلو لهم الكسبات بمرج أزموصو سبب سلطانن ملخت سلفتاتن دليتاتهم بزاق تختقبرو بتدقاقامي كفتنيو علوا منقص خم قدمو لوم ترئي خوينو خقصليو زبوزو حزبتات سبعاون بوليتيكاون مسلاتهم تنفيقوهم كقصليو حما أقاتامو خوينو حدقتات ناي حلوف كساب حجي مسانا يمسلو سأقامات بوليتيكاو سرعاتات دما أزي سنكوري أبزي سفرالي هاقرات زلو حزبتات نعسرتات عمتات أرب قديس نزمنات بناي وشت إناي دقن مبقر زلو جقونا تساقيميو مبزحتو جيزي نسمى زنقزاتن بزيحتو أميني الكاني مئزاز بحلي بعد خمسرز تغيري أبز خفا أخنتات دما ካብ ቁፅር መንግስቲ ወፃኢ ኩሉ ዝኽእሉ ማሕበራዊ ፖለቲካዊ ቁጠባዊ ሃይማኖታዊ ትካላት እውን ከይተረፉ ብደይ መደይ ተዳኺሞምን ጽጋዕተኛታት ከም ዝኾኑን ተገይሮም ወይ እውን ቦቶም ስርዓታት ብዝወሩን ንመቆጻጸሪ ሕብረተሰብ ዘገልግሉን ሓደስቲ ትካላት ተተኪኦም እቲ ሕብረተሰብ ድማ ኣብ ንሓድሕዱ ብዘይተኣማመን ብተበግሶ ዝኾነ ነገር ገብር ዘይክእል ሓርነቱን ምጉንጻፍ እኳ ብሓባር ክሰርሕ ዘይክእል ንጹል ጉጅለ ኮይኑ ሳዕቤና ይዝሩድ እዩ እቲ ሕብረተሰብ ነብሰ ምትእማን ዘይብሉ ክቃወሙን ዘይክእል ድኹም ይኹም ሰባት ኣብ ፖለቲካዊ ስርዓት ዘለዎም ጽልኢ ይኹን ብዛዕባ ሓርነት ዘለዎም ህርፋን ምስ ቤተሰቦምን ኣዕርኽቶምን ከይተረፈ ክዛረብሉ ይደፍሩ እቲ ህዝቢ ብዛዕባ ናዕቡን ኣዕሚቑ ንኽሓስብ ኣዝዩ ይፈርሕ እንታይ ክዓብስ ዝብል ኣተሓሳስባ ይማዕብል እሞ ብዘይ ዕላማ እንዳተሰቐየ ብዘይ ተስፋ ድማ ይነብር ኣብ ናይ ሎሚ ምልካውያን ስርዓታት ዘሎ ኩነታት ካብ ናይ ቀደም ዝገለለ ክኾን ይኽእል እዩ ቀደም ሰባት ተቃውሞውን ይፍቱን ነይሮም ሓፂር ዘዕድሚኦም ህዝባዊ ናዕብታት ሰላማዊ ሰልፍታትን ይረኣዩ ነይሮም ኣብ ገለ ኣጋጣሚታት ገለ ሰባትን ጉጅለታትን ዘይውፅኢታዊ ግን ተባዕ ስጉምታት ብምውሳድ ንመትከላቶምን ኣበዮምን ዘጎድሉ ፈተናታት የካይዱ ነይሮም ዋላ እኳ ደረኺታቶም ቅቡል እንተነበረ ከምዚኦም ዓይነት ናይ ተቃውሞ ተግባራት ነቲ ናይቲ ህዝቢ ፍርሕን ተማእዛዝነትን ክስዕርዎ ብቕዓት ይጎድሎም ነይሩ እቲ ኣገዳሲ ረቑሒን ምስዓር ምልካዊ ስርዓት እቲ ዘሕዝን እዞም ዝተጠቕሱ ተግባራት ኣብ ክንዲ ዓወትን ተስፋን ስቓይን ሞትን ዘጋድዱ ኣብነታት እዮም ሓርነት ብጎነፅ ኣብ ከም ዝተጠቕሰ ኩነታት እንታይ ክግበር ይከኣል ገለ ተኽእሎታት እዚ ሓጋዚ ክኾን ይኽእል እዩ ቋማውን ሕጋውን ደረታት ፍርዳዊ ውሳነታትን ርእይቶ ህዝብን ብምልካውያን ኩሉ ግዜ ምስ ተነስኩ እዩ ብርዱእ ምኽንያታት ከም ግብረ መልሲ ናይቲ ዝፍጸም ባርባራውነት መግረፍቲ ጭውያን ሞትን ምልክ ብጎነፅ ጥራዩ ክሰዓር ዝኽእል ኢሎም ሰባት ክድምድሙ ይኽእሉ እዩ ዝተቖጥዑ ግዳያት ዘለዎም ጎነፃውን ወተሃደራውን ዓቕሚ ኣዋሂዶም ንባርባራውያን መለኽቲ ክገጥሙ ክብገሱ ይኽእሉ እዩ እቲ መሰናኽላት ግን ዝበዝሕ ግዜ ኣንጻሮም ብኸቢድ ክሳራ ህይወትን ስቓይን ብጅግነት ይቃለሱ ዓወታቶም ኣንጸባራቒ ክኾን ይኽእል ሓርነት ዝጓናጸፍሉ እዋናት ግን ኣዝዩ ውሑድ እዩ ጎነፃዊ ተቃውሞ ንህዝቢ ኣብ ዝኸፍአ ሓደጋ ዘእቱ ካብቲ ናይ ቀደም ዝገደደ ባርባራዊ ጭቆና ክኽተሉ ይኽእል እዩ ጎነፃዊ ቃልሲ ዝሃለወ ብልጫታት ይሃለዎ ሓደ ዘይከሓድ ሓቂ ግን ኣሎ ኣብ ገለ ጎነፃዊ ኣገባብ እሙንቶ ምሕዳር ማለት ነቲ መብዛሕትኡ እዋን ጭቆንቲ ብዝለዓለ ኢድ ዝጥቀሙሉ ኣገባብ ቃልሲ ምምራፅ ማለት እዩ መልእኽቲ ጎነፅ ንምጥቃም ኣደልዲዶም ሰዓትኩ እዮም እቶም ዴሞክራስያውን ባእታታት ንሓፂር ድዮም ነዊሕ ክምቁቱ ብዘየገድስ ውዒሉ ሓዲሩ ምረት ናይቲ ወተሃደራዊ ኩነታት ዘይስገር ጉዳይ ዝበዝሕ ግዜ መልእኽቲ ካብ ኣፅዋር ጀሚርካ ክሳብ ተተኮስቲ መጓዓዝያን ብዙሕ ሰራዊትን ዝለዓለ ኢድ ኣለዎ ዴሞክራስያውያን ትብዓት ዳኣሉ ዘለዎ እምበር ዝበዝሕ ግዜ ንመልእኽቲ ብዓሚ ኣይዳረግዎም እዩ ፊት ንፊት ዝካየድ ወተሃደራዊ ረፅሚ ዘይግብራዊ ክኾን ስለ ዝኽእል ገለ ተቃዋምቲ ደባይ ኩናት ይመርፁ ይኹን እምበር ጭቁናት ብደባይ ኩናት ዝርብሕሉ ወይ ድማ ዴሞክራሲ ዝሰፍነሉ ኣጋጣሚታት ኣዝዩ ውሕድ እዩ ብሰንኪ እቲ ኣብ ህዝቢ ከውርዶ ዝኽእል ዘይተኣደነ ክሳራታት ደባይ ኩናት ከም መፍትሒ ክውሰድ ኣይክእልን ከቕርብ ዝኽእል ስነ ሓሳባዊ ደገፍ ስትራቴጂያዊ ትንታነን ሳሕቲ ዝርከባ ህጉራዊ ደገፍን ብዘየገድስ እዚ ኣገባብ ቃልሲ እዚ ካብ ፍሽለት ሓራ ንምዃን ብዙሕ ውስንነት ይብሉን ደባይ ኩናት ዝበዝሕ ግዜ ነዊሕ ግዜ እዩ ዝወስድ ህዝቢ ብመንግስቲ ይከላበት ካብ መናባብሩ እንከባቢኡን ይመዛበል ብዙሕ ድማ ይሰቓል ደባይ ኩናት ዋላ እውን እንተተዓወተ ነዊሕ እዋን ዝጸንሕ ኣሉታዊ ሳዕቤናት ኣለዉ እቲ ተጠቃዒ ምልካዊ ስርዓት እርሲ ብቕፅበት ሙልኪ የትር ደባይ ኩናት ምስ ተዓወተ እውን እቲ ዝትካእ ስርዓት ካብቲ ኣቐዲሙ ዝነበረ ዝገደደ ምልካዊ ይኸውን ምኽንያቱ ንዝርጉሕ ወተሃደራዊ መሓውራት ንምእካል ዝግበር ፃዕሪ ናቱ ጽልዋታት ስለ ዘለዎን እቲ ዝጸንሐ ናይ ሕብረተሰብ ነፃ ማሕበራትን ትካላትን ድማ
ኣብ ግዜ ቃልሲ ስለ ዝዳኸምን ዝዓነኑ እዩ። ዕልዋ መንግስቲ ምርጫ ሓገዝ ሓይልታት ወፃኢ ንሓደ ጽሉእ ስርዓት ኣብ ምእላይ ብተዛማዲ ዕልዋ መንግስቲ ከም ሓደ ቀሊልን ስሉጥን መንገዲ ክረአ ይኽእል ይኸውን። ይኹን እምበር ነዚ ኣገባብ ዝምልከቱ ከበድቲ ጸገማት ኣለዉ። ልዕሊ ኩሉ ነቲ ዝጸንሐ ዘይምዕሩይ ዝርግሐ ስልጣን ኣብ መንጎ ህዝብን ዝተወሰነ ጉጅለ ውልቀ ሰባትን ወተሃደራትን ከም ዘለዎ ይዝቕጽሉ። ሓደ ጉጅለ ውልቀ ሰባት ብኻልእ ጉጅለ ውልቀ ሰባት ጥራይ ዝትካል። ብሓሳብ ደረጃ እዚ ጉጅለ እዚ ኣብ ጠባይ ልምልም ዝበለ ኣብ ዲሞክራሲያዊ ጽገና ድማ ዝኣምን ክኸውን ይኽእል እዩ። ይኹን እምበር ኣንጻር ዝናይ ምዃን ማዕረ ዕድል እውን ኣሎ። ኣቃውሙ ምስ ኣጣጥሐ እቲ ሓድሽ ጉጅለ እውን ካብቲ ናይ ቀደም ብዝገደደ ጨካንን ስስዑን ክኸውን ይኽእል። እቲ ተስፋ ዝተነብረሉ ሓድሽ ጉጅለ ንዲሞክራስን ሰብኣዊ መሰላትን ግዲ ከይገበረ ቃሕትኡ ክገብር ይኽእል። እዚ ንጸገማት ምልካዊ ስርዓት ቁኑዕ ፍታሕ ኣይኮነን። ኣብ ትሕቲ ምልካዊ ስርዓታት ምርጫ ከም መሳርሒ ፖለቲካዊ ለውጢ ክትግበሩ ዝከኣል ኣይኮነን። ገለገለ ምልካዊ ስርዓታት ከም ኣብነት እቶም ብሕብረት ሶቪየት ዝዕብለሉ ዝነበሩ ደንበታት ምብራቕ ኤውሮጳ ንይምሰል ምርጫታት የካይዱ ነይሮም። ይኹን እምበር እቲ ምርጫታት ኣብ ትሕቲ ጽኑዕ ቁጽጽር ዝግበር ኮይኑ ንኣቐዲሞም በቶም ስርዓታት ዝተሓርዩ ሰባት ናብ ስልጣን ንምድያብ ዝግበር ዝነበረ እዩ። መልእኽቲ ጸቕጢ ምስ በርትዖም ምርጫ ክካየድ ክሰምዑ ይኽእሉ። እንተኾነ ግን ዝደለይዎም ሰባት ከም ዝምረፁ ገይሮም እዮም ዝህንድሱ። ከምቲ ኣብ በርማ ኣብ 1990 ኣብ ናይጀርያ ድማ ኣብ 1993 ዝተረኣየ ካብ ኣባላት ተቃውሞ እንተደኣ ምርጫ ተወዳዲሮም ስዒሮም ወይ ውፅኢት ይንፀግ ወይ ድማ እቶም ዕዉታት ይሰራጠዩ ይእሰሩ ወይ ድማ ይቕተሉ። መልእኽቲ ካብ መንበሮም ከልግሶም ዝኽእል ምርጫ ከፍቅዱ ይኽእሉ የሚልካ ምሕሳብ ዘይከኣል እዩ። እቶም ብበርበራዊ ኣገዛዛ ዝሰቃዩ ዘለዉ እውን ካብ ቀይዲ ኣምሊጦም ኣብ ስደት ዝርከቡ ጭቁናትን ንነብሶም ሓራ ክገብሩ ይኽእሉ እዮም ኢሎም ኣይኣምኑ። ህዝቦም ብናይ ደገ ሓይልታት ጥራሕ ከድሕን ይጽበ። እምነቶም ድማ ኣብ ናይ ወፃኢ ሓይልታት የንብሩ። ምልኪ ክሰዓር ዝኽእል ብኣህጉራዊ ሓገዝ ጥራሕ ኢሎም ይኣምኑ። እቲ ጭቁናት ብኣድማዕነት ክሰርሑ ኣይክእሉን እዮም ዝብል ኣረዳድኣ ንዝተወሰነ እዋን ሓቅነት ክህልዎ ይኽእል እዩ። ከምቲ ኣቐዲሙ ዝተጠቕሰ ጭቁናት ንባርባራዊ ምልኪ ክገጥሙ ኣብ ገዛእ ርእሶም ምትእማን ስለ ዘጥፍኡን ዝፈልጥዎ ገባባት እውን ስለ ዘይህልዎም ንግዚኡ ንኽቃለሱ ዓቕሚ ዘለዎም ኮይኑ ይስምዖምን ድልውነት ድማ ኣይህልዎምን። ስለዚ እምበኣር ብዙሓት ሰባት ንሓርነቶም ኣብ ካልኦት ነገራት ተስፋ ከም ዘንብርሩድ እዩ። እዞም ነገራት እዚኣቶም ህዝባዊ ርእይቶ ውድብ ሕቡራት ሃገራት፣ ሓንቲ ዝተወሰነት ሃገር ወይ ድማ ኣህጉራዊ ቁጠባውን ፖለቲካውን እገዳታት ክኾኑ ይኽእሉ። ከምዚ ዓይነታት ተሓሳስባታት ቅቡል ክመስል ይኽእል ኢኹም። ኣብ ናይ ወፃኢ ሓይሊ ምምርኳስ ግን ሓደገኛ ሳዕቤን ዘለዎ ጉዳይ። ከምዚ ዓይነት እምነት ፈጺሙ ብዘይቦትኡ ዝተነብረ ክኸውን ይኽእል። ብዙሕ ግዜ ክመጽእ ዝኽእል ናይ ወፃኢ ሓገዝ ኣይህሉን፣ እንተሃለወ ድማ ክእመን ዝግብኦ ኣይኮነን። እዞም ዝስዕቡ ሓደስትን መረርትን ሓቀታት ብዛዕባ ምትእትታው ናይ ወፃኢ ሓይልታት ግምት ክወሃቦም ይግባእ። ብዙሕ ግዜ ናይ ወፃኢ ሓይልታት ንቁጠባውን ፖለቲካውን ረብሓታቶም ክብሉ ንምልኪ ክጻወርዎ ወይ ክድግፍዎ ይኽእሉ እዮም። ካልኣይ ናይ ወፃኢ ሓይልታት ካልእ ዕላማታቶም ከተግብሩ ክብሉ ኣብ ክንዲ መብዛዕታቶም ብምሕላው ንሓርነት ጭቁናት ዝሕግዙ ከግድዕዎምን ክጠልምዎምን ይኽእሉ። ሳልሳይ ገለ ናይ ወፃኢ ሓይልታት ኣንጻር ምልኪ ዝተሓባበሩ ኣብ ልዕልታ ሃገር ናይ ገዛእ ርእሶም ቁጠባዊ ፖለቲካዊ ወይ ወተሃደራዊ ዕብለላ ንምርጋዝ ጥራይ። ራብዓይ ናይ ወፃኢ ሓይልታት ንኣወንታዊ ውፅኢት ብንጥፈት ክተሓጋገዙ ዝኽእሉ ውሽጣዊ ምንቅስቓስ ተቃውሞ ነቲ ምልካዊ ስርዓት ምስ ዘነቓንቖን ጭቃኒ ናይቲ ስርዓት ድማ ኣህጉራዊ ቃልቦ ከም ዝረክብ ምስ ገበረን ጥራይ። ቀዳማይ መልእኽቲ ኣብ ኮረሻ ስልጣን ክጸንሑ ካብ ዝገብሮም ቀንዲ ምኽንያታት ኣብ ውሽጢ ሃገር ዝህሉ ኣመቓርሓ ስልጣን ጸጋታት ስልጣን ኣብ ውሕዳት ሰባት ጥራይ ተሓፂሩ ስለ ዝተርፍ ህዝቢ ኣዝዩ ይደኸም። ነዚ ስርዓት ድማ ስግኣት ክኾነ ኣይክእልን። ዋላ እኳ ምልካዊ ስርዓታት ብኣህጉራዊ ጸቕጢ ክዳኸሙ ወይ ክኸስቡ ዝኽእሉ እንተኾኑ ቀጻልነቶም ግን ብቐንዱ ኣብ ውሽጣዊ ረቑሒታት ዝተመርኮሰ እዩ። ኣህጉራዊ ጸቕጢ ሓጋዚ ክኸውን ይኽእል እዩ። ይኹን እምበር ንሓያል ውሽጣዊ ምንቅስቓስ ተቃውሞ ምስ ዝድግፍ ጥራይ። ንኣብነት ኣህጉራዊ ቁጠባዊ እገዳታት፣ ምብታኽ ዲፕሎማስያዊ ዝምድናታት፣ ተነጽሎ ካብ ኣህጉራዊ ውድባትን ኩነኔ ብኣካላት ውድብ ሕቡራት ሃገራትን ካልኦት ብዙሕ ክሕግዙ ይኽእሉ። ሓያል ውሽጣዊ ተቃውሞ ብዘይብሉ ግን ከምዚኣቶም ዝኣመሰሉ ጸቕጥታት ክህልዉ ይኽእሉ። ንመሪር ሓቂ ምግጣም እቲ መደምደምታ ክብዝ ዝበለ እዩ። ንምልካዊ ስርዓት ብዝወሓደ ክሳራታት ብውፅኢታዊ መንገድን ክወግድ ዝሓስብ ኣካል 4 ዘይተረፍ ዕዮታት ኣለዎ። ቀዳማይ ነቲ ጭቁን ህዝቢ ብነብሰ ምትእማንን ብቆራጽነትን ብጥበብ ተቃውሞን ክሕይሎ ይግባእ። ካልኣይ ናይቲ ጭቁን ህዝቢ ነፃ ማሕበራትን ኣካላትን ክሕይለን ይግባእ።
ሳልሳይ ሓያል ውሽጣዊ ናይ ተቃውሞ ሓይሊ ከም ዝፍጠር ምግባር። ራብዓይ ብውሕልነት ዝተዳለወ ቀንዲ ስትራቴጂያዊ ውጥን ሓርነት ኣብ ኣተጋባብርኡ ድማ ጥበብ ክህሉ ይግባእ። ሓርነታዊ ቃልሲ ርእሰ ምርኮሳት ተጥርየሉ እንተቃለስቲ ድማ እተሓይለሉ መስርሕ እዩ። ቻርልስ ስቱዋርት ፓርነል ኣብ 1979 ክሳብ 80 ኣብ ግዜ ጎስጓስ ኣድማ ኣየርላንዳውያን ከም ዝበሎ ኣብ መንግስቲ ምርኳስ ትርጉም የብሉን። ኣብ ናይ ገዛእ ርእስኩም ቆራጽነት ክትምርኮሱ ግባኣኩም። ብሓባር ብምትንሳእ ነብስኩም ርድኡ። ኣብ መንጎኩም ንዘለዉ ድኹማት ድማ ኣሕይሉ። ብሓደ ተጠመሩ፣ ነብስኩም ወድኡ፣ ክትዕወቱ ድማ ኢኹም። እቲ ሕቶ ክፍታሓሉ ብዘይክእል ደረጃ ክሳብ ዘይብፃሕኩሞ ኣይክፍታሕን እዩ። ሽዑ ጥራይ ዝፍታሕ ርእሰ ምርኮሳ ውሕሉል ስትራቴጂ ዲሲፕሊናውን ተባዕን ግብርን ፀዓትን ዝመልኦ ብርቱዕ ሓይልን ተገጢሞ ምልክው ዒሉ ሓዲሩ ዓነውነው ይብል። ኣቐዲሙ ከም ዝተጠቕሰ ሓርነት ካብ መልካዊ ስርዓት ኣብቲ ናይ ህዝቢ ነብስኻ ሓራ ናይ ምግባር ብቕዓት ዝተመርኮሰ እዩ። እቲ ዝተጠቕሰ ዕውት ኣብነታት ናይ ፖለቲካዊ ኣብያ ከም ዝሕብሮ ኣገባብ ዘይጎነፃዊ ቃልሲ ከም ኣማራፂ ኣብ ቦትኡ እንዳሃለወ ከምቲ ዝግባእ ግን ኣይማዕበለን። እዚ ኣማራፂ ኣብ ዝቕፅል ምዕራፋት ብዝርዝር ክንሪኦ ኢና። ኣቐዲምና ግን ፖለቲካዊ ዝርርብ ከም ሓደ ኣማራፂ ንውድቀት ምልካውያን ስርዓታት ክንሪኦ ኢና።